እንታይ ኢና ንሰምዕ ኣለና? ተበገሰ። ምስ መን? ግርማይ ዓንዶም። ስነ ጥበባዊ ግርማይ ዓንዶም ብክሳድካ ሓኒቐካ ነይሩ ሓደ እዋን። ናና ኣይመስለንን፣ ጌጋ እዩ። ጌጋ እዩ። ኣነ ንባዕለይ ደቂሰ ኣጋጣሚ ነይረ፣ ጸዊዕኒ ብሓደ ካንሸሎ ብሓንሳብ ንነብር ነርና። ሽዑ ኣብ ሓሳብ ነይረ መስለኒ፣ ደንዚዘ ደቂሰ ኢደይ እዚኣ። ኮንትሮል ዝገብሩኹም ሰባት፣ ካብዚኦም ሰባት እዚኦም ተበታቲኹም ውፁ። መቐስ ጌርኩም ጠቅ፣ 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 ሲም ካርድኻ ጥራሕ ኢኻ ትቕይር። ሲም ካርድን ኣድራሻን ትቕይር ወዲእካ። ከምኡ እውን እዚኦም ጥራይ። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ኣምላኽ ኣቦይ፣ ቁሊሕ ባበለኒ፣ ናባይ ባጠምት፣ ልበይ እስክፈተለይ ኣምላኽ ኣቦይ። ኣቐይመካ ዶ? ነዊሕ ግዜ ካባኻ ዶ ርሒቐ ኣምላኸይ? ኣብ ደቂ ሰባት ተወኪለ ክኸይድ ነይረ፣ ይቕረ በለለይ። ደቂ ሰባት ጠላማት ምዃኖም እፈልጥ እየ። ንስኻ ኸ ዘይትጠልም ኣምላኽ። ኣነ ግን ናይዛ ምድሪ እዚኣ ስዒርኒ፣ ናይዛ ምድሪ ፍትወት ሒዝኒ፣ ካባኻ ርሒቐ ኣምላኸይ። ሕጂ ተስፋ ምስ ቆረጽኩ፣ ምስ ደኸምኩ፣ ይቕረ ሓተካ ኣለኹ ኣምላኽ ኣቦይ። ንስኻ ሓዳግ ኣምላኽ ስለ ዝኾንካ፣ ኣቱም ጾር ዝኸበደኩም ንዑ ናባይ ስለ ዝበልካኒ፣ ጾር ከቢድኒ መጸካ ኣለኹ። ብዓይኒ ምሕረትካ ጠምተኒ ኣምላኽ ኣቦይ። ንስኻ ኢኻ ኩሉ ዝከኣለካ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ። ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ሃብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ማለት ድዩ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ዶ ደኣ ከመልክት? ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ሃብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኣይደግማን። ኣይደግማን፣ እሳ ኣይደግማን። ተንካስ። ኣይደግማን። ተንካስ። ኣይደግማን። ዘይዝውዳ። ባንክ ክንዘምት ኢና። ደጊምዋ ድዩ? ደጊምዋ። ኣይስልሳን እዩ። ኣይባጤንካስ። ስደት ኬድካ ክትመሃር ኢኻ ኢልና በልና እምበር ክትስድድ? እታ ባጤንካ ዓርከይ ተኾንካ እታ። ባንኪ ክንዘምት ኢና። ፈሊስዋ ድዩ? እዋ፣ እንታይ ፊልም ድየ ዝርኢ ዘለኹ? ነነ ፊልም እምበር ንስራሕ ብለና ኣሎ። ኣታ ባጤንካ ዓርከይ፣ ካብ ምንታይ ኣምጺኻ እዚ ሓሳብ እዚ? ከምኡ ዝበሃል የለ። ዋ፣ እዛ፣ ስርቂ እኮ የለን ኣብዚ ዓዲ፣ ተሪፉ እዩ። ተሪፉ እኮ እዩ ባጤንካ ዓርከይ። እዚ ንሕና ንገብሮ ዘለና ንሰርቕ ድዩ ዝመስለካ? ጠልቆምቆም ኢና እኮ ንብል ዘለና። ስርቂ ቀደም ተሪፉ እዩ። ካብ ምንታይ ሓሲብካ እታ ባጤንካ ዓርከይ ተኾንካ እታ? ኣነ ክመጽእ ከለኹ ክንደይ ፍርቂ ጎነይ ኣጎንቤ፣ ፍርቂ ጎነይ ከየደቀስኩ፣ ዝጸሓፍክዎ ቀለመይ ከየንቀጽኩ ገለገለ ደምጻኽዎ ሓሳባት እንድዩ። ኣብዚ ዓዲ ኣነ ብዙሕ ዓድታት ርእየ መጽእ። ተረዲእኩም ኣሎ? ኣብዚ ዓዲ ግን ካሜራ ዝበሃል የብሉ። ኣታ ባጤንካ፣ ኣታ ተኾንካ፣ ኣታ ካሜራ ገትላላ። ባጤንካ ዓርከይ፣ እዚ ኩሉ ግራብ ትርኢ ኣለኻ ዶ? እዚ ኩሉ ግራብ። የዒንቲ ኣለዎ። የዒንቲ ኣለዎ። ባጤንጋ። ወይ ብኸምኡ እንድሕር ገሚትካዮስ፣ እዚ ኩሉ ገዛውቲ ትሪኦ ኣለኻ ባጤንጋ ዓርከይ፣ ብእዝኒ እዩ ተነዲቑ። እዝኒ ብርእሲ እዝኒ፣ እዝኒ ብርእሲ እዝኒ፣ እዝኒ ብርእሲ እዝኒ እንዳተጸፍጸፈ ብኡ እኮ እዩ ተነዲቑ ደሎ። ብላዕሊ እዩ ደሎ እቲ ተነኮ ገለ መለታት ኣታ ባጤንጋ። ኣታ ባጤንጋ። ወይ ዓዲ ትጋገ ኣለኻ ባጤንጋ። ስማዕኒ፣ እዚ ኣንታ ህዝብን ፖሊስን ገለ ይንበብካ እንዲኻ እቲ ሰናይ ተግባር 4 ሚልዮን ወዲቑ ተረኺቡሲ ሓፍ ኢሎምስ ናብ ዋንኡ እኳ እዩ ዝበጽሕ ኣብዚ ዓዲ። ንሕና ንሰርሕ ድዩ ይመስለካ? ባጤንጋ ዓርከይ፣ እሱ ጥራሕ ከኣ ኣይኮነን ባጤንጋ ዓርከይ። ሽሕ ግዜ፣ ሽሕ ግዜ ዋላ ደሓን፣ ዋላ እንዶ ብ ካልኣይ ክፍሊ እሞ ኣቋርጾ ባጤንጋ ዓርከይ፣ ዋላ ብዕላል ኣይትሰምዕን ዲኻ? ዶላር ወዲቑ ተረኪቡ፣ ፓስፖርት ወዲቑ ተረኪቡ። ከምኡ እንዲ ዝበሃል ኣብዚ ዓዲ እታ ባጤንጋ። ንሕና ኸኣ ውዳቕ ኣይንበልዕና ባጤንጋ ሓወይ። ንሕና ኸኣ ድወደቐ፣ ድወደቐ፣ ዝወደቐ ኣይንበልዕና፣ ባጤንጋ ሓወይ። እዛ ትሪእዋ ዘለኹም ብኮሜድያን ያሲኖ ዝተሰርሐት ብጣዕሚ ተንካፊት፣ ገላጺት፣ ሓጻር ስራሕ፣ ብብዙሓት ሰብ ተፈትያን ኣዘራቢት ኮይና ኣላ። ብኣምሓርኛ እያ፣ ንስምዓያ እሞ። ሄሎ፣ ሄሎ። ማነህ? ቤት ኪራይ ባለቤት አልነገረችም? ቤት ኪራይ አንድ ወር ሳትከፍል ሁለተኛ ወር መጥቶብሃል። እየሞከርኩኝ ነው። እየሞከርኩ ነው ትላለህ እንዴ? አልተሰማም እንዴ? እየሞከርኩኝ ነው። ያንተን የቤት ኪራይ ልከፍል እየሞከርኩኝ ነው። የልጆች ትምህርት ቤት ልከፍል እየሞከርኩኝ ነው። የሚበሉት አጥተው እየሞከርኩኝ፣ ባለቤቴን አሟታል። እንዴ፣ ሰው አይደለ እንዴ? ይኸው ተመልከት። ይሄ የልጆች ጌም የሚጫወቱበትን ልሸጥ እየሞከርኩኝ ነው። አስብ እንጂ ሁሉም ሰው እየሞከረ ነው በዚህ ሰዓት። እጁን አጣጥፎ የተቀመጠ ሰው አለ እንዴ? ታገሰኝ በቃ። እየሞከርኩኝ ነው። ዋና ገዛ፣ ገዛ ክራይ ከይከፈልካ ካልኣይ ወርሒ ቀሪቡ ምስ በሎ እዩ፣ ብነድሪ ይፍትን'የ ዘለኹ እዩ ዝብሎ ዘሎ። ገዛ ክራይ ንክኸፍል ይፍትን ኣለኹ፣ ንክነብር ይፍትን ኣለኹ፣ ንደቀይ መግቢ ዝኸውን ክረክብ ይፍትን ኣለኹ፣ ናይ ደቀይ መጻወቲት ኮምፒውተር ንክሸጣ ይፍትን ኣለኹ። ኩሉ ሰብ ይፍትን እዩ ዘሎ። ኢዱ ኣጣሚሩ ኮፍ ዝበለ የለን። ኩሉ ሰብ ይቃለስ እዩ ዘሎ። ገለ ዝብልሲ ብተንካፊ ኣገላልጻ ገይሩ እዩ ዝገልጻ ዘሎ። ኮሜድያን እዩ፣ ኩሉ ስራሓቱ ኮሜድያን እዩ። ብዙሕ ናቱ ኮሜዲ ጽቡቕ ሪኦ ኣለኹ ብኣምሓርኛ። እዚኣ ግን ብጣዕሚ ተንካፊት፣ ብዙሓት ኢትዮጵያውያን ብብዝሒ ሼር ይብልዋ ኣለዉ ማለት እዩ። ብዝያዳ እቶም ኣምሓርኛ ትስምዑ እውን ኣስተማቒርኩማ ትኾኑ ኢኹም። ብብዙሓት ተፈትያ ስለ ዘላ እስከ ጋብዞ ብምባል እየ። ኩሉ ሰብ ይፍትን እዩ ዘሎ፣ ኣብ ምፍታን እዩ ዘሎ። ብዝኾነ ብሩኽ መዓልቲ ኣየሳእነና። ጋዜጠኛ ንሲም ካብ ሃገረ ጀርመን። የቐንየለይ። ጉዳይ ወዲ ቀሪን። ወዲ ቀሪን እታ ተመርዓምቲ ዝግደፍ ንባሕ፣ ተዛርብ ንባሕ፣ ኣሜሪካ ተዛሪባ ተውኩ ትብሉ። ኣታ ረኹስ ናብ ከምኡ ተኸከይት እሞ። ናብ ወዲ ቀሪን እታ እሞ ከይት። ወዲ ቀሪን ደኣ እሞ በቃ 100,000 ኣብፅሑ በሉ፣ ሕሜት ክንጅምር ተኾይና እምበር ዘረባ እንዳ ደይብሉ ስኑ ድዩ ዘለኒ እኮ ኢለ እኮ ኣነ። ስኑ ድኳ ኣለኒ ኢለ እኮ። ሕጂ እንድሕር ብዛዕባ ወዲ ቀሪን ክዛረብ ኮይነ ታብታብ ትገብር። እምበር ወዲ ቀሪን ደኣ ካብታ ቀዳመይቲ ናብ ድገት ኣትዩ እምበር እዛ ቀዳመይቲ እሳ ቡልሽትነት ጀሚራ ውሽጢ ኤርትራ። ሕሪራታ። እዛ ዘረባ ዘለኹ ሓቂ ዶ ሕጂ? ሓቂ። ኣብ ውሽጢ ኤርትራ ኮይና ዘዳኸመቶ ብድሕሪ ሓዳራ ትዘውር ነበረት እያ እሳ። እሳ እታ ቀዳመይቲ ሰበይቱ። This is the fact, this is the truth. የስትበርኩም ማርያም። ኣነ ኩሉ እዚ ኣስመራ ዝኸድኩዋ እዛ ኣርባዕተ ወርሒ ድዩ ሰለስተ ወርሒ ዝገበርኩዋ፣ ውዕ ቀይረ እየ ዘለኹ። ውዕ ቀይረ እየ ዘለኹ። ኣብ ሰዓቱ ባዕሉ ክመጽእ። ሕጂ ወዲ ቀሪን ጌጋ የብሉን። ጌጉ ናይ ወዲ ቀሪን ናብዚኣ ምምርዓዉ እምበረ፣ እታ ቀዳመይቲ ሰበይቱ ኣብሪሓታ እያ። ብህይወቱ ከሎ ከይሞተ ከሎ ኣብቲ ኣስመራ ከተሽክዖ ዝጀመረት ቀዳመይቲ ንሳ እያ። ኣርእስትና ቀይርና ዝረኽስ ህዝቢ። ሓሳዊት ኣይትበል፣ ሓቂ እዛረብ። እዋ፣ ሓቂ ብሓቂ። ሕጂ ሓሳዊት ገለ ኣይትበላ። እዚኣ ተመርዓወቶ ሕጂ፣ እንኳዕ ተመርዓወ። ናብ ከምዚ ዝደፋፍኣቶ እታ ቀዳመይቲ ሰበይቲ እያ። ኣብ ውሽጢ ኣስመራ ከላ ተሽክዖ ነይራ። ስለዚ ሕጂ ጽቡቕ ስጉምቲ ወሲዱ። ተጸቢቑ፣ ነዊሕ ተጸቢቑ ማለት። ወዲ ቀሪን፣ እንኳዕ ተመርዓኻ። ደሓን ግን ደለኹን። ዝደለኹን እምበረ ካልእ ኣሎ። ሕጂ ወዲ ቀሪና ንፈትወካ እንዲና። ገለ ሰተት ኢልካ ግን ዋ ብዛዕባ እታ ነገር ጥራይ እታ መጽሓፍ ሓተመት ገለ ክንብል ኢና። ግን ጠባይ ጌርካ ኣለኻ ሕጂ ሃገሩ ፈቲሑ ኣንትፍን ኣጎር ተተንኪፉ መዓልቲ ምስጢር ክወፅእ እዩ ናቱ። ሕጂ ግን ፅቡቅ ጌርካ ኣለኻ ወዲ ቀሪነይ። በዓላ እታ ሰበይትኻ ኣብ ኣስመራ ተሽክዓካ ኔርካ፣ እንኳዕ ተመርዓኻ። በቃ እዚኣ ተመርዒዋ ዘለኻ ንሓንቲ እንኳዕ ተመርዓወኩም መዓረይ። ፅቡቅ ኮይና ትማልስ። ምድርን ሰማይን እንተተላገበ እብለካ ኣለኹ፣ ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትትን እየ። እዚኣ ተሓኒቐ ክመውት ኣለኒ። ብፍጹም። ገዛ ግደፎ፣ ገዛ ክትሰርሕ ገለ። እቲ ዝዓበየስ ስድራኻ እንድዩ፣ ስድራኻ እዩ እቲ ዝዓበየ መቸም። ኣዴኻ ትናፍቕ፣ ኣቦኻ ትናፍቕ ገለ። እዚኣ ክሳደይ ካራ ኣትያትና ኣነ ናብ ህግደፍ ተጎምቢሐ ጫማ ኣይልሕስን እየ። ዓደይ no matter when ክኣትዋ ምዃነ ይፈልጥ እየ። ሓደ መዓልቲ ማለት እዩ። እቲ መንግስቲ እንድሕር ለውጢ ገይሩ፣ እቲ መንግስቲ ጥዑይ ተኾይኑ፣ ነታ ዓዲ እንድሕር ፈቒድላ፣ it's not about me፣ ብዛዕባይ ኣይኮነን እቲ ዘረባ። ብንኡሰይ እኮ እየ ኣነ ናብዚ ተቃውሞ መፂአ። እንታይ ዘዛርብ ዘለኒ ካብ መጀመርታ? ግን ናይ ሓፋሽ ሕቶ እዩ ዘለና። ንሕና ከምቶም በለፀኛታትን ለኻብጥን ሰረቕትን ኣይኮንና። ንውልቀ ረብሓ ክንብል፣ ኣነ ንውልቀ ረብሓ ህግደፍ ደኣ እሞ ካባይ ዘይሕሹ ነፋጣት ተዛሪቦም ክምጉቱ ዘይክእሉ ሒዙ እኮ እዩ ዝሓድር። I wish ኣነ ከም ትብሎ ዘለኻ ናይ ጣዕሳ ካብ ምምላእሲ ኣብዚ ደጋፊ ህግደፍ ኮይነ ዝረብሖ ምበዝሓኒ ነይሩ ንዓይ by the way። ንዓይሲ ንረብሓ ዋላ ንዓይ ንፐርሰናል። ሕቶና ሕቶ ሓፋሽ እዩ። ቃልስና ቃልሲ ሓፋሽ እዩ። እምበር ብዛዕባ ውልቀ ኣይኮነን። ብዛዕባ ውልቀ ዳ እንታይ ነጋሽ ኣሎ ኣብዚ መዓት ሰባት ንበሉ ኣለኻ። እዞም ኩሎም ኣብዚ ዘለውስ ናይ ጣዕሳ መሊእካ ከይቀዛ እቲ ኢዚ እንድዩ። ብጣዕሚ ኢዚ እኮ እዩ። ግን ኣየድልየናን እዩ። ንስኻ ጥዕመካ ኣሎ፣ ኣነ ክጥዕመኒ ኣለዎ። እሰይ ኣታ ሓቢቢ። ዕላልኪ ኣይጸላእክዎን ሲላ። ብጣዕሚ ጥዑም ዕላል ኣለኪ። Oh my God። ካበይ ዓዲ ኢኻ መጺኻ ኢልካኒ? ላስ ቬጋስ። ላስ ቬጋስ። ጽቡቕ እዩ ቬጋስ ምሽ? ያ፣ ያ። እዚ ዓዲ ግን ብጣዕሚ ጸቕጢ ገይሩ ሎማዓንቲ። ግድን። ባጽዕ እንድዩ። ባጽዕ ሃሩር እዩ። ያ፣ ላስ ቬጋስ ብጣዕሚ ሆት። ሃሩር እያ። ሆት፣ ሆት። ገለ ምስላ ኣላ ግን ኣብ ቬጋስ፣ ከምዚ ኣብ ቬጋስ ዝተገብረ? ነ፣ ነ፣ ነ። ኣነ ብዙሕ ምስላ ኣይርእን እየ። ሰብ ምቕታል ጥራይ እየ ዝፈቱ። ጋርቤጅ ዝኾነ ሰብ ጣዕ፣ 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 ጣዕ። ገርመኪ። እሱ ኣብዚ ምስ መጻኹ ግን ኩሉ ነገር ኣሕዲገዮ። ያ፣ ማለትሲ ህይወተይ ከመዓራሪ ደልየ። መን እዩ ሽሙ ኢልካኒ? ሓይሎም። ሓየሎም። ሓይሎም። ያ፣ ሓይሎም እየ። ሶ፣ ድሕሪ ነዊሕ ዓመታት መጽየ ኢንጆይ ይገብር። ደሓን እየ። ሕጂ ምናልባት ግን ምሸት እንድሕር ፍሪ ኮንኪ ቁም ነገር መዕለልና ኣሎ። ጽቡቕ። ቁም ነገር ትረኣየልካ። ኣነ እውን ጓል ባጽዕ እየ። ኣብዚ እየ ዝቕመጥ። Oh my God, thanks, thanks God. Thanks God. ገርመኪ፣ ከበሳ ፈቲነ ኣይኮነለየን። መታሕት ፈቲነ ኣይኮነለየን። መዓስ ማለት እዩ? ኣብዚ 6 ወርሒ። ኦ፣ 6 ወርሒ ዲኻ ጌርካ ኣብዚ ዓዲ? ያ፣ ያ። ሶ፣ ኣብ ማእከል ከተማ ኣስመራ ፈቲነ ኣይኮነለየን። ሶ፣ ናይ ባጽዕ ይጥዕም ይኸውን። ደቂ ባጽዕ ከዓ ጨውጨው ኢኽን ትጥዕማ፣ ጥዑማት ኢኽን። ያ፣ ያ፣ ያ። ቴሌፎን ኣብያትካ ዶ ምልዓል ኣብይካ? ምልዓል ኣብይኒ። እንታይ ቴሌፎን ኣብያትካ? እንታይ ኮይነ ድየ የልዕለካ? እንድዒ፣ እንታይ መፈይጠ ኺድ ንዓኡ ሕተትዮ። ዋ። ንዑ ተተሓቲ ዶ ደኣ ንዓኻ ዛረበካ ኣለኹ? ንዑ ባ ግደፉኒ፣ እዞም ክልተ ኣሕዋት ግደፉኒ፣ ባ ግደፉኒ፣ ግደፉኒ። ሓንቲ ባ ክሓተኪ። ስምዒ እስኪ። ኣይምለስን ናብቲ ዓዱ። ናበይ ዓዱ? ብዓዱ እንድዩ ዘሎ። ኣቲ ትቕመጠኒ ይብለኪ ዘለኹ። እሂ ደኣ ድምለስ ናብኡ። ሰላም ክረክብ ኣቲ ብእውነት ሓቂ ይብለኪ ኣለኹ። እንድሕር ገንዘብ ሓጺርዎ ባዕለይ ክማወተሉ፣ ካብተን ደሞዘይ ክማወተሉ ትኪ። ዋይ ደይመስል፣ ደሓን ስቕ ጥራሕ በል። እሱስ ብመዓልቱ ከይዱ እዩ። ከይመርዓኹዎ፣ ኣበብኡ ከይረኣኹስ ክኸይድ ተመኒኻሉ እምበኣር። ኣንቲ እዚ ምርዓውን እዩ። እዚ ምርዓውን እዩ። ዕድል ዝበሃል የብሉን። ርኢኽዮ ዶ? እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። ክንደይ በጺሕና ኣለና እስኪ? ኣንቲ ሕያዋይ ኮይኑ ጥዑም ኮይኑ እምበር፣ እሱ ዶ ጉሕፈን ኣሎ እዩ። እዘን ደይኮናን ጠጥዒመንኦ ዝኸዳ ዘለዋ። ዋይ፣ ኣንቲ መን እዩ ጥዑም? ሓይሎም ሓወይከ? ዋ፣ ጋንጊስተርስ ጥዑም እዩ? ግደፍ። ኣብ ቅድሚኡ ግን ኣይትደግማን ኢኻ እዛ ዘረባ እዚኣ። ይብሎ እቲ፣ ይብሎ። ክንደይ ግዜ ርኢኽኒ፣ ይብሎ እየ። ካብ ሕጂ እኒኦ ኣነ መዓንጣይ ብትኽ እብለኪ ኣለኹ፣ ኣነ ነግረኪ ኣለኹ። ትብሎ። እወ፣ ትብሎ፣ ትብሎ። ርኢካ እንዴ? ክደርቀማ። እንታይ እሞ ክንብል ኢና? ደሓን ሕጂ ግን ፈትነሉ። 20 እንድሕር ኣቲኻ ዕድመ፣ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ዝውዳእ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢአይ ካብ 20 ዓመት ጓል መጻኢኣ ክትሓስብ ክትክእል ኣለዋ። ኣነ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። ኦፍ ኮርስ ብግባእ እዩ። እተን በላሕቲ ኣብ 20 ዕድሚኤን ኣብቲ ናይ 20ታት ኣብኡ እንዲ ሰብ ወዲ 21 ዓመት እንታይ ተግብር ኣለኻ? ገዛ ተዓፂኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ ይብሉኻ። ኣብ 23 ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወፅእ ትፈልጠሉ እዩ። So like ኣነ 20፣ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ፣ ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን ንኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። ኦፍ ኮርስ ይዘናጋዕ ምስ መሓዙተይ፣ ይፃወት፣ ይዕልል እየ፣ ሚውዚየም ይኸይድ እየ፣ ካልእ እውን እገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So ኣይትበለለይ፣ ተረዲኻ? ቅድሚ ጀይዳ you're nothing፣ ተረዲኻ? ውላድ ኢኻ ስኻ፣ ድሕሪ ድመፅኻ ጌርካ ቲክቶክ ናዕሪ ኢኻ ናብ ቲክቶክ መፂኻ ሲልካ ደየለ ነፈተ ተረዲኻኒ? ከምዚ እቲ ተሓምየ ዘለኻ ቀፅሎ። እንታይ ኢልካ? ክዝንጠል ዲኻ ደሊኻ? ክዝንጠል ዲኻ ደሊኻ ብምርጫኻ? ማለት ክዝንጠል ክፀርፈኒ ገለ ማለት ድዩ? እንታይ ክትፀርፈኒ ዲኻ? ክዝንጠል የለካ፣ ኣነ ፀርፊ በልኳ። ክዝንጠል ደሊኻ ዲኻ? ስኢልካ እንታይ ክዝንጠል? እንታይ ክዝንጠል? እንዳስተርጎምካ ኸዓ እቲ ማለት ሲ እንታይ እዩ? ምዝንጣል እንታይ እዩ? እሞ እስኻ ኣስተርጉሞ እንደ እስኻ ተዛረቡ እንደ ኣነሲ ቅድሜኻ ኣነ ሰብኣይ ኩን እብለካ ኣለኹ። ኣነሲ እንታይ እብለካ ኣለኹ መሲልካ ፊሊ፣ ረዲኻኒ? Be a man፣ ሰብኣይ ኩን። ጥምዙ ሓላው መዓንኮራንሲ ኣይትኹን እየ ዝብለካ። ሓማይ ኣይትኹን። Just be a man። ትርር በል። ኣይትፍኮስ። ኮሜንት እንታይ ሓሚልካ? እንታይ ግበር ኢኻ እስኻ? ታንክ ፍሪስካ ዲኻ ንዓኻ ሓሚልካ? እንታይ ኢኻ ሓሚልካ ንዓኻ? እዚ ዘየለ ሲልካ ትሓሚ ነርካ፣ እታ ባርያ። ስልካ እስኪ ባርያ ትኾን። እንተ ባርያ በልኩ፣ ዋዳ ሱቕ ኢልካ እታ ባርያ። ከላ። ናይ ማለካ ኢና፣ ካብታ ናይ ትግራይ መሊእኻ ነርካ። እንታይ እሞ ሽወደን ኬንካ ብቲክቶክ ጥራይ ክዛረበካ ትኽእል። ኣብ ተትህሉ ዝበልካዮ ዳይሬክት ዝመፅኦ እኳ ነይረ ወይ ፍቕሪ፣ ንዓ፣ ንዓ፣ ናብ ዝጥምስ ከረድኣካ እዩ። ዋ፣ ብዛዕባ እንታይ? ትምህርቲ እምበር እንታይ ደኣ? ኦ፣ ትምህርቲ ከም ዘይፈቱ ምሽ ነጊረኪ። ዋ፣ መወዳእትኡ ደኣ እንታይ ክትከውን? ንሓንቲ ሃብታም ጽቡቕ ቪላታት ዘለዋ ጓል መርዓው እንታይ ገድሸኒ ኣነ? ኣንታ ቆልዓ፣ ምስ መን ዲኻ ትውዕል ዘለኻ? ዋ፣ ኣይ ወረ ክሕቢ መዓት እንዴ። ምስ መሳቱኻ ዋዕል። ደየለካ ወረታት ኣይተምጽእ። ምሽ ኣለኪ ካብ ድኾነ ሰብ ገለ ሰብ ክዕልል ገለ ንዓኻ ሓኪየካ ገለ ድሕር ሰሚዐ እዝነይ ጺን እየ ደብሎ። ምስማዕ ጽቡቕ እዩ፣ ኣይትስማዕ ኣይበልኩኻን። ግን ደድልየካ ስማዕ። ሓራይ? ንዓ ጥራሕ ቅረብ ሕጂ ተረዳእ። ደይሲ። ንዓ፣ ራእይ እዚ። ኡይ! ማማ እንደ ልኢኻትኒ ነይራ። ስቕ እስከ በል፣ ንዓ ጥራሕ። ዋ፣ ኣይትዓሱ። ፍቕሪ ንዓ ኣይትዓሱ። ኣታ ንዓ። ፍቕሪ። ትመጽእ እንዲኻ። ክንደይ ገባለ ዲኻ ስዒምካ ዘለኻ ሕጂ? ዋው፣ እንድዒ፣ ክሓተት ዝፍቀድ ተኮይኑ ማለት እዩ። ከምዚ መሰለይ ክሓተኪ፣ መሰል ክሕተትኒ ምሽ ኢልካኒ። ያ፣ ሕጂ ብኸምኡ? ሓሙሽተ? ሓሙሽተ? ኣው፣ ደሓን ኢኻ እሞ። ንስኺ ክንደይ ስዒምኪ ኣለኺ? ኣነ ዜሮ። እዚኣ ጸላእኩ ሕጂ፣ እዚ ነይ፣ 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 ሕጂ ብኸመይ በለኒ፣ ሕጂ 19 ገይረ፣ ሕጂ 19። ንኤክስ ክበላ፣ ንኤክስ ክበላ ስዒምኪ ትፈልጢ እንዲኺ? ንኤክስ የብለይን። ኣታ እዚኣ ብኸምዚ ኢና ንፋታሕ፣ ብኸምዚ ኢና በቃ ዘይንረኣያ። ነይ፣ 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 ሸላ፣ ንምንታይ በለኒ፣ ሕተተኒ እንዶ ክነግረካ። ንምንታይ? ሕጂ ኣነ ቀዳማይ ነገር ኣብዚ ብዙሕ ምስ ሓበሻ ኣይቀርብን እየ ኣብዚ ዘለኹ ቦታ ገለ። ሕጂ ብኸምኡ ኣብ ላይፍ ብኸምኡ እየ ዝከታተለካ ዝብለካ። ሕጂ ኣብ ላይፍ ክትኣቱ ከለኻ ኩሉ ግዜ ገለ የርእየካ። ቀደም ከማን ኩሉ ሻዕ ኣፍ ደውለካ። ሕቢ፣ ሳሚራይ፣ እቶም ጸዓዱ ኸ፣ ወላ ጸዓዱ ምሽ ኣለዉ ኸ፣ ዕሩኽቲ ካብ ትምህርቲ ምሽ ኣለዉ። ኣይፍቀደንን እዩ ነይሩ፣ ምስ ስድራይ ገለ ኣይፍቀዱለይን እዮም። ሕጂ እዮም ኣፍቂዶምለይ ብዙሕ ዝወፅእ ላይፍ ክኣቱ ገለ። ሕቢ፣ ግን ደሓን ሶሻል ሜድያ እንዲ፣ ናይ ሶሻል ሜድያ ኢልኪ ዲኺ ወላ ናይ ልብኺ ኢኺ? ናይ ልበይ ንዓኻ እሞ ተሓበልካ፣ እስኻ ናይ ልብኻ ዶ ክትነግረኒ ጸኒሕካ? ሕጂ ብዘይ ባእሲ ኢልካ በቃ ኢኻ ንዓና ትደሊ ብስኢላ እያ። ናይ ኣይኣመንካንን ኮንካ ኢኻ ቀዳማይ ነገር። ከመይ ገይረ ክኣምነካ? ኣፍኪ ሪኦ እንደ ዘለኹ ከመይ ገይረ ክኣምነካ ሕቢ? መርከብ ዝተሰርሓትሉ ምኽንያት ኣብ ውቅያኖስ ኣብ ባሕሪ እናተጓዓዘት ምስ ጸፍዒ ምስቲ በረድ ኣብኡ ክትንገላታዕ እዩ። ሕጂ ኣብ ወደብ ኮፍ እንቴላ ግን ውሕስቲ እያ፣ ዝኾነ ይኹን ጸገም ኣየጋጥማን። እንተኾነ ግን ኣብ ወደብ ክትቅመጥ ኣይተሰርሐትን እዩ። ዛት ሚንስ ንሕና ደቂ ሰባት ኣብዚ ገጽ ምድሪ ዘለና ድማ ምስቲ ኣብ ህይወት ዘሎ ብድሆ ቃንዛ ምስኡ ተራጺምና ንቕድሚት ወጺና ዝሓሸ ህይወት ንኽንነብርን ዝሓሸ እዩ ንብሎ ነገር ንኽንረክብን እዩ። ካልእ ዋላ ሓንቲ ምኽንያት የብሉን። ኣነ ከምዚ ኮይነ ዕድል ኣይገበርኩን፣ ኣቦይ ብህይወት ዘየለ፣ ዘኽታም ኮይነ፣ ታይዶስ ኣቢዶስ ገለ ትብል ተለኻ፣ ብጻይ ቅኑዕ ብጃፓን እንታይ ትብል ኣለኻ? ኣብ ወደብ ኣቐምጡኒ። ኣብ ወደብ ክትቅመጥ ኣይተሰርሓኻን። ትኣቱ ኣብቲ ውቅያኖስ፣ ትኣቱ ምስቲ ሻርክ፣ ምስቲ በረድ ኣብኡ ትንገላታዕ። ኮንትሮል ዝገብሩኹም ሰባት፣ ካብዚኦም ሰባት እዚኦም በታቲኽኩም ውጹ። መቐስ ጌርኩም ጠቅ፣ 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 ሲም ካርድኻ ጥራሕ ኢኻ ትቕይር። ሲም ካርድን ኣድራሻን ትቕይር ወዲእካ ኣለኻ። ኣይኮነን ዶ ምስ ከምዚኦም ዓይነት ሰባት ሲ ካብታ ትፈትዋ ሕምብርቲ ኣዴኻ ብመቐዝ ኢኻ ተፈሊኻ። ካብታ ወላዲትኪ ኣዴኺ ዕትብትኺ ብምንታይ ተፈልያ? ብመቐዝ እያ ተፈልያ። ስለዚ እዚኦም ኣይ ደቂ ኣቦኻ፣ ኣይ ደቂ ሓወቦኻ፣ ብፍላይ ኣብ ስደት ዋላ ኣዝማድካ፣ ዋላ ሓውኻ ወዲ ኣዴኻ ዘይኮን። ካብታ ትፈትውያ ኣዴኺ ወላዲትኪ እታ ዕትብትኺ ኸዓስ ብገመድ ኢኺ ተፈሊኺ። ኦኬ? ብገመድ ኢኹም ተፈሊኹም። ዋላ ሓንቲ ነገር ሓድሽ ነገር ዝበሃል የለን ኣብዚ ምድሪ። ኣብዚ ምድሪ ሓድሽ ዝበሃል ነገር የለን። ስለዚ ወዲ ሰብ ኣብዚ ምድሪ ክመጽእ ከሎ ነናይ ባዕልና ፐርፐዝ ኣለና፣ ነናይ ባዕልና ጉዕዞ ናይ ህይወት ኣለና፣ ነናይ ባዕልና ተልእኾ ኣለና፣ ነናይ ባዕልና ቢዩቲ ኣለና፣ ነናይ ባዕልና ጽባቐ ኣለና፣ ነናይ ባዕልና ጊፍት ኣለና፣ ነናይ ባዕልና ሓይሊ ኣለና፣ ነናይ ባዕልና ዕድላት ናይ ህይወት ኣለና። ኦኬ? ስለዚ በይንኹም ክትኮኑ ኣይትፍርሑ። ንበይንኹም ህይወት ክትምክትዋ ኣይትፍርሑ። ሰባት እክብ ኢሎሞ ዘለዉ ቦታ ኣብኡ ዓወትኩም የለን። በይንኹም ትኸድዎ መንገዲ እዩ ዓወትኩም ኣብኡ እዩ ዘሎ። በይንኹም ክትኮኑ ኣይትፍርሑ። በይንኹም ክትተርፉ ኣይትፍርሑ። እክብ ኢሎም ይጥፍኡ፣ ዋላ ገሃነም ይኺዱ። በይንኻ ግን ንስኻ ምስቲ ውሽጥኻ ዘሎ ሰላም፣ ምስቲ ውሽጥኻ ዘሎ ፈጣሪ ሰላም ተለካ፣ ዋላ ጥርግ ኢሎም ብገደል ደይጸድፉ፣ በይንኻ ኮፍ በል ኣብቲ ኩርስኻ። ኮፍ በል በይንኺ። ኣምላኽ ምሳኺ ኣሎ፣ ኣብ ውሽጥኻ ኣሎ፣ ሸክ ኣይትኹን። Just sit with yourself። ኮፍ በል ምስ ሕሉፍካ፣ ኮፍ በል ምስ ሓሳባትካ፣ ኮፍ በል። ስለዚ ኣሕዋተይ፣ እዚኣ ንዓኹም ከም ሓፍትኹም ዓው ኢለ ተዛሪበኩም ኣይትሓዙለይ፣ ካብ ልበይ ስለ ዝዛረበ። ሃብትን ርኽበትን ፈላለዩ፣ ስእነትን ድኽነትን ፈላለዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ጽባሕ ናባይ ይመጽእ። ነይሩካ ትስእን፣ ነይርዎ ይረክብ። እቲ ዝዓበየ ዓወት እውን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ ብሰብ ከልግበካ ይክእል እዩ። ስድራኻ ብጽቡቕ ክነብሩ ይክእል እዩ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ንሰብሲ ኣይቀየመሉን እየ። ሕማቕ ኣይስምዓንን እዩ። እንድሕር ተሰሚዓትኒ ኸኣ፣ ሽዓ የዛርቦን ጽባሒቱ እውን ይዛረቦ። ዓው ዓው ኢለ ዝዛረቦ ገለ ከምዚ ክትገብር ኣይነበረካን፣ ንስኻ መን ኢኻ ገለ መልታት ብቴክስት ድየ፣ ብሞባይል ደዊለ ድየ፣ ወይ ብኣካል ድየ ገለ ረኺበ የዘራርቦ። ወይ ከኣ ብኣካል ማለት እዩ። ገለ ዝኾነ ነገር፣ ዝኾነ ምሳይ ዝሓድር፣ ዝቕኒ፣ ዓመታት ድገበር ቂምታ ድበሃል የብለይ። ዝኾነ ነገር ከኣ ኣይስምዓንን እዩ። ኣይ ሰባት ብዝኾነ ነገር ብምባሎም ከኣ እንድዒ ከምዚ ኣይሕዝን እዩ ዝርእሰይ። ከምኡ እየ ነይረ ማለት፣ ዘማዕበልክዎ ገለ ኣይኮነን። ምሽ ሰብ ብድለካ ገለ መደታት ብዙሕ ነገር እንዲና ርኢና። ግን ዋላ ሓንቲ ነገር ኣብዚኣ ዘይተቕመጥ፣ በዚኣ መጸ፣ በዚኣ ትወጽእ። ትብገሰ። ምስ መን? ግርማይ ዓንዶም። ስነ ጥበባዊ ግርማይ ዓንዶም ብክሳድካ ሓኒቐካ ነይሩ ሓደ እዋን። ናና ኣይመስለንን፣ ጌጋ እዩ። ጌጋ እዩ። ኣነ ንባዕለይ፣ ደቂሰ ኣጋጣሚ ነይረ፣ ጸዊዕኒ ብሓደ ካንሸሎ ብሓንሳብ ንነብር ነይርና። ሽዑ ኣብ ሓሳብ ነይረ መስለኒ፣ ደንዚዘ ደቂሰ፣ ኢደይ እዚኣ ጸቒጠያ ነይረ መስለኒ። ደሓር፣ እወ፣ "Good evening ሚስተር ሓጎስ" ኢሉኒ ኣትዩ። ሰሚዐዮ፣ ግርማይ ምዃኑ ሰሚዐዮ። ኣብ መንጎ ግን ደቂሰ፣ ደሓር ኢደይ ረብሪበ ምስ ዘርጋሕዋስ ናብዚ መጸ። ናይቲ ዝረብረቦቶ እዩ። ኦኬ። ግርማይ ዝሓነቐኒ መሲለ። ብድሕሪ ዝሓዘኒ። "ግደፈና እንዶ ግርማይ፣ ኢድካ ፈንዎ፣ ደኺመ ስለ ዘለኹ ክድቅስ እየ" ደሱ የለን ደቂሱ ዘሎ። ከምዚ ገይራ ደንዚዛ ስለ ዘላ ካልኣይ ተመሊሳ ማለት። በጃኻ ደቅሰኒ፣ በጃኻ፣ በጃኻ ኢለ። ተስየ የማን ጸጋም ምስ ረኣኹ ሰብ የለን። ከመይ ደኣ እዚ ስትረስ ደኣ ናበይ ገጹ ደኣ ማዕረ ከምዚ ደኣ። ሕጂሲ ዋላ ብኣ ገይሩ እንተዝወጽእ ነይሩ ካብታ ካልኣይትስ በቃ ግርማይ ተላጊጽለይ ከይዱ ወይ ሓኒቕኒ ኢለ ምሓሰብኩ ማለት ኢለ ስሒቐ ነጊረ። ኣጋጣሚ ነጊሩ በዚ ንስሕቕ ኢና። ኣብኣ ከላ ክልክመልካ። ሓደ ግዜ እውን ፌርማታ ናይ ገዛኻ ረሲዕካሉ ዝኸድካ ሰለስተ ኣርባዕተ ግዜ ነይሩ። ንስኻ ከመይ ኢኻ? እወ፣ ኣጋጣሚ ፋሚሊ ናብ ቪላጆ ቀይሮም ነይሮም። ክኸይድ ገዛ፣ ዓዲ ሰጉዶ በጺሐ ማለት እዩ። እንዳሓሰብኩ ቪላጆ ሓሲበ። ዓዲ ሰጉዶ ምስ በጻሕኩ ተረዲእኒ። ኣብኡ ኸዓ ትጥወያ እታ ኣውቶቡስ። ሓሪቐ በቃ፣ ከመይ ገይረ ክሳብ ገዛይ ዝርስዖስ እንታይ ኣነ ዝመሓደር ፋብሪካ የብለይ። ዘብሎ 100 ሄክታር መሬት የብለይ፣ ንኣነ እንታይ ዘጨንቕ ኣለኒ ኢለ ክምለስ ከለኹ ብጓሂ ጣዕ ኢለ። ዝገርመካ ናይ መጀመርታ ኣይኮነን። ካልኣይ ከዓ ብዛዕባ ምርሳዐይ ክሓስብ ረሲዐዮ ከይደ ማለት ንገዛ። ደሓር፣ ኦ፣ ካብዚ እንተቐጺሉ ሳልሳይ ግዜ ጨርቅኻ ምድርባይ እውን ስለ ዘሎ ኢለ ኣልባ ኮፍ ኢለ ማክያቶ ኣዚዘ ናይ ምሳሕ ግዜ ረሺነያ ብለካ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ኔርና ኣታ።